وجن كان يوبلو على علت كان يوبلو كبسام دحت يوبلو الذي يمنت كان يوبلو وجبي وجن كان يوبلو سلفي وسلف كان يوبلو زور اللوا استوعل سلام تخطاتلت نايس channel كما يتخونوا سنة كتكونوا ناي وتر تمنيتنان بحقنا نيولو ممكن وتروا قداسن وانا وانت حسوتات حزنا لكم متسينا لنا أزي أقرأ من هذا الناغن مدرخن كونت عالمين أن نبرز لنا تلزي جزي خي وسدكو مجمريا بتزلو كنتات كنجمر what is going on انتاي زكاة زلوس كنسمع ناي بحق زد النقد مايو باي وغن كريا خلوه. The Strait of Hormuz is no longer just a trade corridor. It has become a live combat zone. And at the center of it is US President Donald Trump's bold move, Project Freedom. It's a mission meant to secure global shipping, but within hours, it triggered chaos. Shots were fired at vessels, drones were intercepted, and threats were engaged. Now, it's changed here. Multiple Iranian missiles and drones were launched at US Navy ships and commercial vessels on Monday. The US military said it shot them down. America says its helicopters struck 6 Iranian small boats. However, Trump posted about it on his social media platform, Truth Social, and he put out the number at 7. Now, Iran says none of its boats were hit. مچم أمريكا نمودة فتنا كيكون يترفنيو بروجكت فريدم بزبل نتي أوش مد حرموز تعالت ينزل برين خد كفت زفتنو توفتنة كي تعوتت دونالد ترامب قبل مستوى السنة بزوج تويت مالتيو تطو كم زبلو باكستان كم زلم منطون قال حزب عالم لمينو تطو نخبلو تجديده ويون مريضه من تسلام تسعيره خيبلو دونالد ترامب زربايو سلامتاي نمنتاي اتيو نيرو حجي دما انتاي قاطمولو ايران كانوا تخاتيلو متاي غيرو مالو كنرينا ناي بحق ابا قرا من مدرخ كم زلنا طريو كرداكم زلو Freedom and the Strait of Hormuz. A return to war seems inevitable at this point as the Islamic regime increases its attacks on the region. Right now, the Iran war is now centered almost entirely on the Strait of Hormuz, where the United States has launched what it calls Project Freedom, a military operation aimed at reopening one of the most important energy routes in the world after the Islamic Republic نزي بمنقدنا أمريكا استنقر بفلا بتي سنترال كوماند زبلوه أمريكا نتي از بروجكت فريدم زبالو توت علامة نتوش متحرموز نخن كفتوين إلى لعلمية نفر تكوينات كم دما للعصرت حمشة شعوت هدرات أو فيرا نتي وش متحرموز سيرا مراقبة إتيا أصوارات إتيا نفرتا إتيا درونات إتيا نتي وش متحرموز سيرا أتن مراقبة أو تعطي أنزل لعبهم لن كفتواني كوتسواني محاسبو انتاي كقاتيمو nothing قد تسعيرنا يفلطون يا أمريكا مالت ولا كل سبز فلط حكي نايم شفان كلا تعلم كريكم يتمني سر كل حالنا توم تايلو energy routes in the world after the Islamic Republic effectively shut it down. The Wall Street Journal reports the operation includes destroyers, more than 100 aircraft, undersea systems, and approximately 15,000 U.S. personnel, all designed to create what U.S. Central Command calls a defensive umbrella over commercial shipping. The U.S. objective is simple: break the Islamic Republic's control over the strait, restore freedom of navigation, and prove to commercial shipping companies that they can move through the Hormuz Strait without paying the Islamic Republic, coordinating with the regime, or restore freedom. بحفشة نزي من قد مسمر أمريكا حنت كابتي سوبر باور يانا بعالم جبارن حراجين يكتبل كلا سلمن تاياكم تبل دحريل كانتي نافيجيشن ماريتايم نافيجيشن أبحر تجبر مسمرنا ينقدي أو حسيت ويون بوليس كوينا ون أكت سلا تجبر اللي شو أتميتي بيزات بدرجة بزحات هجرات علم على الواقع بهالكله انتاي مالت مخانو ترجم كرداكم خلاله ناي علمنا بوليس نسايا أبز دليتو نزخون هاجر أبز دليتو كتعصون كتكلكلون كتكركرون تخل نيرا مالتي أزيد ما بزع جنزب زحت تسرحي نيرو أنت خوني نيرانا بفدق جزامت ياخد جبرز فتنت يسلط يلن ترى يكونه حجد ما unintended consequences يبلو زي تصبيوه كاب معلتنا معلتي زي تصبيوه نقرات يقطعوا مالو زي تصبيوه calculate زي جبروه أبجمجنا دونالد ترامب زي عتوه دونالد ترامب لما كم تفلتوه أرحيقو كحسب زخل أركيقو كحسب زخل يكتب لي تخلني خا كورس كم يكونن جن كمو أرحيقو مز حسبك كم خروه خي خلوده أي مكرني كم دما تسأجا مسي بزحد أمريكاوين ويزبلهم زلون تايفلك مالهم دونالد ترامب حنقولوا بلح بزي مخانو ويون أرحيقو استراتيجيك حنت زخل بزي مخانو ترى يكونن سوس أجا ما يمحلوه كالوتكم عين الدخا من الزنا بروم جن ببلحت تخبيبهم ناي بلحت مخريسهم عنيرهم إزجنا يسمعني أنا بعلم زبالة حكي يزبل من تالو بلح سبب تكو كل خايفتوني بعلهم يلناي أنا كابايز زون قرنبر كابايز بلحون كابايز هبتمون أبزوري كوني أبزوري كوني يفتوني يزبل
أبزوري زخونو كل جزء وي كابتم تقو زخونو أنت كما خا كوي تفترن زبلو خون له تجاجي خلقها نزيا بزي أنت تجبر زبلو هيفتوني سلزي وتصيت نعتو دما كاب معلتنا معلتي كاب حنت مدى كاب حنت استراتيجي نبكال استراتيجي كاب حتى تاكتيك نبكال تاكتيك النازل له معلتاوي موارد وخينو اللي يبلو قمت قالوا إيران نفس وقف ستيب ناتهم بأمقد مرميروم فتيشوم تزاتيوم أمو داتا إذا أنت غير نفس خبرينا بلوز قبروز اللي مخانو بتكبر نريال لنا بقالاتهم ما يكونن وي بميديوم ما يكونن أبتكبر نريال لنا so now انتهينا مالتي زخلو تكسبروز اللي مجمريا أبنايتي ناي دونالد ترامب بيز زاربوا بتفوكس ناتهم منخي تايب بحلالو. 2 U.S. commercial ships, along with American destroyers, have already safely transited the strait, showing the lane is clear. We know the Iranians are embarrassed by this fact. They said they control the strait. They do not. داي قبري فتينسكي كم زعينت أشياء لكوي تراين انديز بحال زلو علم بلو نتريو زلاي كتالل فتن زلاي مزولو زلو داي بلالو وشمت حرمسك في تناينا كم هجو كميلي بوغا بيلو كميلي جدما نا أمريكا وتدراو كل تسماتيو نتي إيران أنا يقواص أريت ولزنا برات حليفنا كلتا مراقبة وتسيناينا هذا شيء زخنا مراقب العليو ندعتي أنا الله أصلا كلتا وتسيناينا يغرتا إيران ما بحفرة أبزعت وطفيوم بقى محبسينو مالو تواريدهم يمي بلالو أي أنت تسبسي كاندي كاندي أخي لو تسب ولا حد يسمع زي كاتل إنه وصلوا غينو بزخانة كم تريوازلهم نزيها كم زي مزبلة تاوردت نوعيها نسي محبسين نزلوا السبزي كبيت بدهم قدمين لوا تاسروح أنت عكيبوا مالتي فزي اللي بزع قلنا تاتفصيم له تسأل عنه ناتو دما ترزي دي بدله بما نبلك ماله بتي نسوز مرحوز له تكا منيستر مكلخال جدما منيستر وكينات كيرو زلو تسأل عنه ناتو العلي زلو ስለዚህ በቱን ቋፍ ስልጣን ቋፍ አቢሎ ዘሎ እስራኤላውያን ስለዝደልዩ ወይ ትሎ ብና እስራኤል ስለዝደልዩ ዶናልድ ትራምፕ ድማ ቢዶም ስለዝኾነ ኣብ ስልጣን ዘሎ እምበር ብቅዓት ሃልዩ ኣይኮነን እቲ ዝሕፍር ክፋል ከንታይ ኢሉ ዝኣምን ትፈልጡ ዶ መሪቶክራሲ ዓቕሚ ዘለዎን ፍልጠት ዘለዎን ጥራይ ስልጣን ክወሃቦ ዘለዎ ይብላ ኣሎ በታ ዘረባ እታ ቦታት ያን ዑይ ትምልከቶን እያ ንዓዓ ዝበቅዕ ፍልጠት የብሉን ንዓዓ ዝበቅዕ ተመክሮ የብሉን መሪቶክራሲ ማለት ብብቅዓት ካንተ ትኸውን ነይሩ ነዛ ቦታ እዚኣ ይትግባእካን እያ ነይራ ንስኻ ሓደ ኖርማል ኮማንደር ናይ ኩናት ኣብ ቴሌቪዥን ድማ ተዛራቢ ዝነበረ he has no capacity ናይ ሃገር ምክልኻል ክመርሕ ስለዚ ንባዕሉ ብሰበይ ሰብ ከኣትይዋ ዘሎ ቦታ ሒዙ ካልኦት ሰባት ጀነራላት ንምሉእ ዘበኖም ተቃሊሶምን ተማሂሮምን ሰሪሖምን ዝበፅሕዎ ፀለምቲ ኣብዚ ቦታ እዚ ብቅዓት የብሎም ኢሉ ብዙሓት ፀለምቲ ጀነራላት ሰጉግ ኣሎ ከምኡውን ደቂ ኣንስትዮ ብቅዓት የብለን ብምባል ቀንዲ ግን ኣብ ደቂ ተባዕትዮ ናብ ፀለምትን ናብ ካልኦት ዓሌታትን ብጀካ ፃዓዱን ፃዕዳ ፀጉሪ ዘለዎም ሰባትን ካልኦት ኣብ ስልጣን ክመፁ ኣይክእሉን እዮም ዝብል እምነት ዘለዎ እዩ ካልእ ድማ ፕሮቴስታንት እምነት ዘለዎም ጥራይ ድማ ኣብ ላዕሊ ክመፁሎም ዝብል እምነት ዘለዎ እዩ ኩሉ ነገር እዚ ኣብቲ ፔንታጎን ዝበሃል ዝረአ ዘሎ እዩ ስለዚ ፈጢርዎ ዘሎ ቂምታ ዕብይ ዝበለ እዮም ዝብሉ መርኣያ ናቱ ድማ ኣብ ዝሓለፈ ናይ ሰነት ሂሪንግ እውን ከም ሕሱም ጨፍጪፎም እዮም ንቐፅል እዚ ውፁእ ሓሶት ምዃኑ ንርኢ ኣለና ሓሶት ምዃኑ መን ሓሳቡ ክብሎ ከስማዓኩም የፅንሕ ኢለ ኢትስ ጀስት ኢንክሬዲብል ኣብ ከምዚ ደረጃ ወዲቖም ኣብ ምሕሳብ ኣትዮም ከም ዘለው ንኣብነት ነቲ ወሽመጥ ሕርሙዝ ከፊተ ኢሉ ዝፍክር ዘሎ እዚ ሕጂ ዝኸፈቶ ነገር ግን የብሎ That was Secretary of War Hegseth and Joint Chiefs of Staff Chairman General Kane giving an update this morning as the U.S. seeks to reopen that key transit passage. Our Chief National Security Correspondent Jennifer Griffin has an update from Washington for us. Hi, Jen. Hi, Sandra. Secretary Hegseth described the operation to open the Strait of Hormuz as temporary. Yesterday, 2 U.S. Navy destroyers crossed through the strait and had to defend themselves against incoming missiles, drones, and Iranian fast boats. They were successful. General Kane said the strait is much calmer today, and Secretary Hegseth said the ceasefire is not over yet. CENTCOM and the rest of the joint force remain ready to resume major combat operations against Iran if ordered to do so. No adversary should mistake our current restraint with a lack of resolve. Turning to a map showing the Strait of ብሓፈሻ ኣሜሪካ ናይ ብሓቂ ተዋሪዳ ከም ዘላ ጥራይ ክርዳእኩም ክኽእል ኣለዎ ኩሉ እቲ ዝዛረብዎ ዘለዉ ኣብ ባይታ ፈቲኖ እሞ እንታይ ትብለኩም ፀኒያ እቲ ሓይሊ ባሕሪ ናይ ኣሜሪካ ወሽመጥ ሕርሙዝ ፈንጢዙ ንከኣቱ ይፈቲኑ ናይ ኢራን ሚሳይላትን ድሮናትን መጥቃዕትን ምስ ከበዶ ግን ኣዝሊቑ ተመሊሱ ክልተ ዲስትሮየርስ ናትና ነፍሰና ተኸላኸላ ክሓልፋ ክኢለን ይብላ ኣሎ ግን ኣይሰለጦምን and they exit ተመሊሶም እዮም ኣይሰለጦምን ተመሊሶም ኣለዉ so in general እንታይ እዮም ዝብሉ ዘለዉ ንኢራን ክኽእልዎ ኣይከኣሉን I mean this is as clear as
ልክዕ ከምዛ ድምቕ ትፀሓይ ጌርኩም ረኣይዋ there is nothing to hide ኣብዚ ዝሽፈን የለ ወላ ዝቕየር የለ ኢራን ንኣሜሪካ ኣዋሪዳታ ኣሜሪካ ድማ ኣይከኣላቶን ካብቲ ክገብርዎ ዝደለዩ ሓዲሞም ወፂኦም ኣለዉ this is it simple plain and simple ብሎ ንፅር ዝበለዩ ሓድሽ ነገር ወይም ፍሉይ ነገር የብላን ዶናልድ ትራምፕ ተሳዒረ ኸይብል ኮለል ዝብሎ ዘሎ ኢና ንርኢ ዘለና ባይ ዘ ወይ እቲ ሓቂ ካበይ ኢኻ ትረኽቦ እንድሕር ኢሎም ካብ ዴሞክራትስ ኢኻ ትረኽቦ ካብዚኣቶም ኣይኮንካ ትረኽቦ እቶም ኣንጻር ፓርቲ ኩሉ ግዜ ፅቡቅ ገይሮም እዮም ዝገልፅዎ ምክንያቱ እቶም ሪፐብሊካን ሚድያ ክሸፋፍን ይፍትን እቲ ሓደ ድማ ከጋልፅ ይፍትን ኮሚኒቲ ፖለቲካ ናቶም እቲ ናይ ፕሬዚደንት ሚድያ ነቲ ፕሬዚደንት ዝድግፍ ሚድያ ኩሉ ግዜ ክሸፋፍን እዩ ዝፍትን እቲ ብግምጣሉ ዘሎ ድማ ከግህድ እዩ ዝፍትን እጂ ሓቆም ባዕሎም ካብ ውሽጦም ካብ ናይ ኢራን ሚድያ ዘይኮነስ ካብ ውሽጦም The president's 180 just a few moments ago. I think it's an admission that Project Freedom is dead on arrival. It was not working. As you said, yesterday we got 2 ships through the strait, and today 0. And beyond that, the Iranians retaliated, right? They tried to strike some U.S. warships. They blew up a Korean vessel, a Korean cargo ship, and they launched attacks on the UAE. So I think this is an admission that it wasn't working, and we're still in this bind where, in order to end this oil crisis, we need to reopen the Strait of Hormuz. But it doesn't seem like we're going to get that. Project Freedom dead on arrival. ናይ ዶናልድ ትራምፕ ሓዳሽ ፕላን ፕሮጀክት ፍሪደም ትብል ከይተበገሰ ዝመውተት ሓሳብ ኮይና ኢልዎ ሓደ መዓልቲ ሰሪሓ ክልተ መራኽብ ጥራይ ኣስጊራ ኣብ ካልኣይ መዓልቲ 0 መርከብ ኣስጊራ ዶናልድ ትራምፕ ድማ ኣዝልዩ ቆሎ ፓኪስታን ለሚናትን ኢሉ በዓል ዝፈጠረ ምክንያት ገይሩ ኣዝልዩ ቆሎ ስለዚ ኢራን ኣይተኻለትን ብኸመይ ገይሮም በቲ ንኢማራት ብምድኳዕ ንኢማራት ብዝገበርዎ መጥቃዕቲ በቲ ካልእ ድማ ነተን ክመፃ ዝፈተና ብክሩዝ ሚሳይልን ብካልን ገይሮም ክሃርሞን ምስ ፈተኑ ኣይከኣልዎን ኣሜሪካ ወሲሞማ ንድሕሪ ተመሊሶም ስለዚ ከም ትሪእዎ ዘለኹም ዴድ ኦን ኣራይቫል እቲ ፎክስ ሚድያ ከም ዝተዓወተ ገይሩ ክዛረብ ፍትን ኣሎ ነቲ ስዕረት ናቶም በዚ ድማ ብግልፂ ዶናልድ ትራምፕ ዝፈተኖ ፈሺሉ ከም ዝወፀ እዮም ዝነግሩ ዘለዉ ካብ ግዜ ናብ ግዜ ድማ እቲ መደብ ናቱ ፍሽለት ዝመልኦ ወላ ሓንቲ መደብ ንጹር መደብ ዘይብሉ ኣብ ዝኸዶ ዝዋረድ ዘሎ ናበልዮም ተዛረቡ ዘለዉ ኣሜን ነቲ ኩነታት ብኩሉ መንገዲ የርእየኩም ስለ ዘለኹ it's just ኣብዚያ ደረጃ እዚኣ ክንሪኦ ከለና there is nothing to ክሽፍንዎ ዝኽእሉ ወይ እውን ክሓብዎ ዝኽእሉ ነገር የለን ተሳዒርና ወፂና እዮም ዝብልኹም ዘሎ ኣብዚ ተሳዒሩ ወፂኡ ነታ ስዕረት ግን ክሸፋፍንዋ ይፍትኑ ኣለዎም ፎክስ ሚድያ Absent some sort of diplomatic agreement. Senator Curl, is there any military reason to pause Project Freedom when only 2 vessels made it through the strait over the last 24 hours? Yeah, that's a really great question, John. When you look at something like this happening, usually a Project Freedom type endeavor is done when you can really close off the kinetic option. But in this particular situation, we really don't have a final moment here in the kinetic side of things. And I think Epic Fury was terminated perhaps prematurely, just from a military operational perspective. And, as Eddie was mentioning, there are no real finishing touches to any of this. It seems as if neither the kinetic option nor the Project Freedom option, which is an escort. جتايم ጥንቅቕ ኢሎም እዮም ተዛረቡ ዘሎ ዋላ ሲኤንኤን ይኹኑ እዚኦም ኣብቲ ሊበራል ሚድያ እንዲኦም ግን እንታይ እዮም ዝብሉ ዘለዉ ከመይ ማለት እዩ ግን ፕሮጀክት ፍሪደም ኢልካ ኣብ 24 ሰዓት ፕሮጀክት ክዕፆ ጠጠው ክብል ምኻሉ ክልተ መርከብ ጥራይ ኣስጊርካ ድማ ዋላ ሓንቲ ዘይብሉ ይብሉ ኣሎ እጂ ንሰራዊቶም ስለ ዝኾነ ፕሊዝ أنا بزوج زي زاربكم الله كأمريكا بزوج كنا مهارون خلالله CNN فوكس ميديا بزوج زي الرادو مالله توم هذا نتي ديمقراطس تهدد ما نتي ريبابليكان يمزدقفوا كل يوم قلنا محنت نجر كل جزء من السمرية أو كل تنجر إسرائيل مدقاف كون كله كل يوم بحده نسراويتنا أمريكا مدقاف كون كله ما كله محده زيا عبيت مرتلاتهم نسات زيا ما نمسككم مهارات اللوي سراويتنا يتهجر بزي قدس انت عن البوليتيكال لك نقول يزوك نقول زوكل غيركا كلتي بكل عينات بوليتيكا مردات زلون سراويت كدقف خلالو this is what you can learn about America so ابزي جنة سراويتنا اتوم كنقفي دلينيوم بفصم نمان يوم زنقفو ندونالد ترامب نتمرحنتن يوم زنقفو سراويت تلوخنات كفصم زخليلهم يوم زعم which is respect لنا كم زع عينات تحساسبا كاباتهم كنا مهارو زلنا هنا سراويت كل غزي كدقفاي زلك كتتبابعي زلك ابغون نخد كون عليك ولا خداغ خلو ولا سعرت كقاط مخل ابغون نخد كون كتكل عليك بفلاي دماكم إيرترا زعمسل أنا نزغل زجبركم سيرترا كتكنا تحازن تخيلنا تراي ترجم زبنا أمريكان تاجرة خال تاجرة just
ኖርማል ዜና ይናዓና ምስቲ ኩነታ ሃገርናን ዓድናን ክንተሓዞ ከለናን ካብዚ እንታይ ክንመሃር ንኽእል እዚ ነገራት እዚ ምናልባት ብቐጥታ ይፀልወናኒ ግን እንታይ ክንመሃረሉ ንኽእል ካብዚያ ክንመሃራ ንኽእል ብተደጋጋሚ ከም ዝብላ ግን ሰራዊት ናትካ ከተኸብር ኣለካ ብፍላይ ከም ናይ ኤርትራ ሰራዊት ድማ ኣካል ናይቲ ሕብረተሰብ ሞያ ዘይኮነሲ ብግዴታ ዘይኮነሲ ብሓላፍነት ዝሰርሕ ዘሎ ደሞዝተኛ ኮይኑ ደስ ኢልዎ ኣትይዎ ዘሎ ከምዚ ናይ ኣሜሪካ ደሞዝን ገለን ስለ ዘለዎ ዝኣቱ ዘይኮነ ሃገሩ ከገልግል ኢሉ መስዋዕቲ ዝኸፍል ዘሎ ስለ ዝኾነ ነቲ ሰራዊት ምድጋፍ ኩሉ ግዜ ልቦና ምዃኑ ክትፈልጥ ኣለካ ልቦና ኦኬ ባክ ቱ ደ ቶፒክ እንታይ ዝብሎ ዘሎ ዶናልድ ትራምፕ ዝኽተሎ ዘሎ ስትራቴጂ እውን ደዕውት ኣይኮነን ሓደ እዚ ሕጂ ዝኽተሎ ዘሎ እዚ ፕሮጀክት ፍሪደም ኢልዎ ዘሎ ሓይሊ ባሕሪ ደፊእካ ክትኣቱ ምፍታን መጀመርያ ማእሲ ዝሰርሕ ኢልዎ እዚ ማእሲ ዝሰርሕ ብርቱዕ ዝኾነ ኩናት ተካይድ ተለካ ትድብድብ ተለካ ኬኔቲክ ይብልዎ ሽም ቀይሮም ልዮም ነቲ ኣክቲቭ ዝኾነ ኩናት ወይ ከዓ ትድብድብን ትተሃራረምን ተለካ ክትሕጅም ትኽእል ኢኻ ደፊእካ ክትኣቱ ክትፍትን ትኽእል ኢኻ ከምዚ ናይ ሕጂ እዛ ብሓይሊ ባሕሪ ገይሩ ክኣትዋ ዝፈተነ ሓንቲ ኩናት ዘየለ ግን ስቕ ኢልካ ክትኣቱ ኢራን ፅሉላት ድዮም ስቕ ኢሎም ክእትዉኻ ክውልዑኻ እዮም ከምታ ዝረኣኻያ ይብላ ኣሎ ስለዚ እቲ ስትራቴጂ ብዙሓት ክኢላታት ናይ ኣሜሪካ ዝብልዎ ዘሎ ናይ ዓንጃላት ስትራቴጂ እዩ ልዕሊ ኩሉ ድማ ንፁር ዝኾነ ስትራቴጂ ስለ ዘይብሉ ፕሮፌሰር ፔፔ ዝበለውን ክፅንየለ ከስማዓኩም እየ ካብ ሓደ ፕላን ናብ ካልእ ፕላን ክዘልል እዩ ዝውዕል ዘሎ ዶናልድ ትራምፕ ቢካዝ ሂ ደዝንት ሃቭ ስትራቴጂ ንፁር ዝኾነ ስትራቴጂ ኮሄረንት ሓደ ምዕብል ዝበለን ዕምቆት ዘለዎን ስትራቴጂ ካብዚ ኩነታት እዚ ብኸመይ ይወፅእ ስለ ዘይብሉ ካብ ሓደ መንገዲ ናብ ካልእ መንገዲ ክዘልል እዩ ዝውዕል ዘሎ መርኣያ ናቱ ድማ ስዕረት ጥራይ ኢሉ እዚ እትሪእዎ ዘለኹም ናይ ብሓቂ ኣገራሚ መድረክ ከም ዘለናን እቲ ኩነታት ድማ ካብ ዝናበይ ክቕፅል ይኽእል ዝብል ድማ ብሓደ ክንሪኦ ኢና ኢትስ ጀስት ኢንክሬዲብል ዘገርም ነገርን ዘስደምም ነገርን ትሪእዩን ትሰምዑን ከም ዘለኹም ጥራይ ጌርና ክንወዝቕ ክንክእል ኣለና ኣሜሪካ ከምዚ ዓይነት ክትዋረድ ኣብ ሂወቱ ዘይረኣየ ብዙሕ ሰብ እዩ በት ሂር ዊ ኣር እጂ ኣሜሪካ ብፍላይ ድማ ኣብ 2026 ቴክኖሎጂ ዝገበርካዮን ዘይገበርካዮን ስኢሉ ከውፅኣልካ ኣብ ዝኽእል ደረጃ ብኩሉ መንገዲ ውርደት ናይ ኣሜሪካ ኣሚን ኣብ ቪየትናም ዘድሰዓሩ ነይሮም እዚ ታሪክ ኣሜሪካ ጥራይ ትገልፆ ካልእ ሰብ ኣይርዮን እዩ ኣሜሪካውያን ወይ ከዓ ቪየትናማውያን እዮም ክነግሩካ ዝኽእሉ ኣብ ኣፍጋኒስታን ከምኡ ሎሚ ግን ዘበነ ሶሻል ሚድያ እዩ ዘበነ ኤኣይ እዩ ኢንፎርሜሽን ኢዝ ፍሎዊንግ ላይክ ክሬዚ ስለዚ ሓበሬታ ከም ድሌቱ ከም ዝምንጭወሉ ኣብ ዘለዎ እዚ ግዜ ኣሜሪካ ከምዚ ዓይነት ውርደት ክወርዳ ከሎ ብኩሉ መንገዲ ሚም ኮይና መላገፂ ክትኮነሉ ትኽእል ደረጃ መብፅሓ ነቲ ናይ ኣሜሪካ ዝነበረ ስእሊ ነቲ ናይ ኣሜሪካ ዘይተደፋርነት ወይ እውን ንሕና ኢና ኣብ ዓለም ከማና የለን ዝብልዎ ዝነበሩ ኢራን ቤላ ገይሮም እዮም ዝዕንዎ ዘሎ ናይ መወዳእታ ርስቲ እዚ ንዱባይ ስእሊ ናታ ነቲ ዘይትትንከፍ ወይ ከዓ ውሕስቲ ገነት ዝብልዋ ዝነበሮ ኣይ ውሕስቲ ኣይ ገነት ገይሮም ዘግልፅዎ ዘሎ እሞ ንኢማራትን ንኩለንተን ሃገራት ኸልጅን ብሓንቲ ፅፊት ዘዕንውዎን ዘለው ኣሜሪካ ድማ ነቲ ከባቢ ትከተውሕስ ትኽእል እያ ዝብል ዝነበረ ስእሊ ድማ ቡ ገይሮም ኢራን ስክንደይ ነገር እያ ዕንያ ዘላ ኢራን ክዝክሩ ከለኹም ጥራይሲ ነጥበ መቐይሮ ናይ ታሪክ ናይ ዓለምና ዝገበረት ሃገር ምዃና ጥራይ ፍለጡ እዚኣ ጥራይ ምፍላጥ ዘድልየኩም ንቐፅል We appreciate you. Yeah, thank you very much for having me. Thank you. Well, let's go ahead and start, sir, with all of these developments in the Straits of Hormuz. Initially, we have this announcement from the Secretary of Defense Secretary of War this morning, Pete Hegseth, about Operation Freedom to try and to guide ships out of the Straits of Hormuz. Not to get them back in, but at the very least, in the initial time, out. Here is his announcement about a red, white, and blue dome. Let's take a listen. As a direct gift from the United States to the world, we have established a powerful red, white, and blue dome over the strait. American destroyers are on station, supported by hundreds of fighter jets, helicopters, drones, and surveillance aircraft, providing 24/7 overwatch for peaceful commercial vessels. كم تريوا زلهم أفبنا نفعل الزارب من ديو فشلت جن برا مرة غيرات أطول زلا انت يزبل زلو أمريكا أوبريشن ناي فريدوم بزبل من قدنا تنتعات يعني إيران أبتوش متحرمس عات يعني زلوان خلنا كفيتنا نعلمنا هي بجيفت قبل الله ناي فلو هي بنعلم نقبر زلنا هنا مسواتي مجمرة كينات كجمركات من قد كفوتي نيرو كم زبل يلان قازيت نياو سنك عندنا هتكست حاسب وكيلاتي عجين عنان علمنا هياب قبل الليلة ندونالد ترامب هذا انتهي الوسي مع عصب على عصي سيد حرب عصب على خفت خلا تاكو على زبل سبيل مع عصي أني حزنت مع عصي لزخفته أتاكو عليين ستاندينج اوفيشن قبروا لين زبل مراحيلو لك عزيز معهم وش ما تحرموز كفوتي نيرو بس كانت كان نا إسرائيل أنجلنا إيران ده عصوا الطيب عجين ما نعلمنا هياب كنقبرينا كنكفتيلنا ديسترويرز ناتنا جيتس ناتنا ميسايلات ناتنا 15 سراويت ناتنا غيرنا
በቃ ተወዲለት ጉዳይ ንክልተ ሶምን ወርዕ ተዳለናሉ እዩ ምቁራጽ ናይ ተኽሲልና ነዚና ተዳሊና ኢሉ ጀሚሩ ኣብ 24 ሰዓት ድማ ፈሺላ ጠጠው ኢላ ማለት እዩ Except Iran's, of course, which is why our ironclad blockade remains in full effect as well. እቲ ዘሕፍር ክፋል ድማ ዘሕፍር ክፋል እየ ዝብለኩም እንታይ እስከ ይብልለው ነቲ ወሽመጥ ሕርሙዝ ክንከፍተይና በዛ ሓይልና ጌርና ክንከፍተይና ግን ናይ ኢራን መራኽብ ክወፅእ ኣይኮነን ብጀካ ናይ ኢራን ናይ ካልኦት ናይ ኩሉ ዓለም ከም ዝወፅእ ክንገብረና ስለዚ ኬላ ጌርና ናይ ኢራን ዓፂና ነተን ካልኦት ከም ዝወፅእ ክንገብረን ኢና በቃ ንሕና ሓይሊ ስለ ዘለና ይብሉ ናትካ ከማን ከተውፅእ ኣይከኣልካ ናይ ተውፅእኒ ኸይላ ኢራንካ ፀፊዓ ሰዲዳቶ ማለት እዩ ኣሚን ካብ ዝትኸፍእ ነገር እኮ ተራእዩ ይፈልጥን እንዲ ግን it's just incredible እዘን ፈጣና ጀላቡ ናይ ስርሕት ፈንቅል ዝመስላ ገይሮም ከዓ ኢራን እናልካ ኣይግድን ገይሮም ጥባዕ ኣቢሎም ኣብ ውሽጢ ኣይሶምን ኣይሳለስቲ ኣብ ውሽጢ ሓፂር ሰዓታት ነቲ መስርሕ ዘበገስዎ ከም ዘይሰልጥ ገይሮም ማለት እዩ ንቐፅል እንታይ ክብል እዩ 6 ships tried to run the blockade out of Iranian ports as Project Freedom commenced, and they were all turned around. What do you make of this Project Freedom, sir, of this red, white, and blue dome and this rhetoric now coming from the Pentagon? This is a high-risk bet that the Trump administration is making, and it's a bet they really cannot afford to lose. The goal here is fairly straightforward. What you are seeing is an effort by the United States to run the blockade. They're trying to break Iran's grip on the Strait of Hormuz by literally running ships through the blockade. And then the bet is, and this is the risk, the gamble, the bet is that Iran will not fight back, that Iran will not shoot back. That's the issue here. There's a certain lane. That lane is identified, and what you are already seeing is that Iran yesterday signaled quite clearly with essentially demonstration shots and even warning shots across the bow of our U.S. Navy ships that it is going to fight back. So the Trump administration has not lost the bet yet, but it is right on the edge of that. And if, in fact, as we're hearing from Secretary Hegseth this morning, we're going to run that blockade. Oh boy. እንታይ ይብለና ለፕሮፌሰር ፔፔ እንታይ እዩ እቲ መደብ ነይሩ መስለኩም መጀመርያ ንኢራን ብሕቡእ ብፕራይቬት ሓቲቶም ንሕና ነዚ መስመር ናይ ንግዲ ክንከፍቶ ክንፍትን ኢና ኣብ መንጎ ንእሽተይ ፀቢብ ኬላ ጌርና መስመር ከፊትና ተን መራኽብ ዝወፃሉ መንገዲ ክንገብር ኢና ነቲ መስመር ድማ ክንከላኸሎ ኢና ቀንዲ ግን ንኢራን ብፕራይቬት ነጊሮም ዝኾነ ተኽሲ ከይትገብሩ ኣብ ካልእ ሽግር ከይተኣትዉ ዝብል መፈራርሒ ዓይነት መልእኽቲ እዮም ሰዲዶምሎም ኢራን ድማ ከም ቀደም ክንመስለክን ውሕጂ ወስደክን ኮይንዎም go to hell ኢሎሞ ከምኡ ዝበሃል የለን ኢሎሞ ንኢራን ዓፂኹም ነዚ መስመር ናትና ነዚ ኬላ ናትና ዓፂኹም በዓልኩም ተቆፃፂርኩም ንኻልኦት ከተውፅኡ ንዓና ክትዓፅኡና ኣብ ገዛ መሬትና ኣብ ደገ ባሕርና መፂኹም ክትእዝዙ ከምኡ ዝበሃል የለን መራኽቦም ወሊዖም ገዲፎምን ነቲ ክገብርዎ ዝደለዩ ድማ ከይተበገሰ ከም ዝፈሽል ገይሮሞ ስለዚ ዶናልድ ትራምፕ ውርደቱ ወሲዱ ተዋሪድ ይድወፅእ ዘሎ ናይ ብሓቂ ውርደት እዩ እቲ ሚድያ ናይ ኣሜሪካ ክሰታትሮ ክሓብኦ ስለ ዝፍትን ዘሎ እዩ እሱ ጥራይ ግን ኣይኮነን ንኢራን እውን ድቑዕ ገይሮምሎም ነታ ኢማራት እውን ኣይገደፉሎምን listen to this one It's getting within the last hour or so, Hannah, that the UAE's Ministry of Defense are intercepting or trying to intercept a barrage of Iranian missiles and drones coming into the country for a second day in a row now. We're not exactly sure where the target is, which city or town Iran is specifically trying to target, whether the UAE is managing to intercept these missiles and drones before they land on UAE territory. But there's clearly, once again, military action taking place for a second day in a row. This was after yesterday. The UAE said they intercepted 15 missiles and 4 drones fired from Iran. This was the first time that Iran had attacked the UAE since the ceasefire started. ኣብዚጂ ኣብቲ ቀዳማይ መዓልቲ ክንደይ 4 ሚሳይላትን 2 ድሮንን ዲገለ ገይሮም ነቲ ፉጀራ ዝበሃል ወደብ ድሕሪ ምህራሞም ኣብዚ ዝቕፅል መዓልቲ ድማ ብርቱዕ መጥቃዕቲ ኣብ ልዕሊና ይካየድ ኣሎ ክሳብ 20 ሚሳይላት ተተኩስና ከምኡ ድሮናት ተተኩስና ኢላ ኢማራት ከሲሳ ከም ዝነበረት እዩ ዝንገር ዘሎ እጂ ኣብዚያ ጉዳይ እዚኣ እቲ ኢማራት ዝበሃል ዝኸዶ ዘሎ እኳ ዘተሓሳስብ እንዲሁ ግን እንታይ ኢሎም እስከ ኢራን መሊሶም ኢራን ኣብዚ ጉዳይ እዚ ንሕና ይተኮስናሎምን ባዕሎም ዝገብርዎ ዘለዉ እዮም ዝብሉ ዘለዉ so እንታይ እዮም ዝብሉ ዘለዉ እዚ we have not Iran's military just released 3 statements on the UAE ሰለስተ መልእኽትታት ኣውፂሎት ናይ ኢራን ወታደራዊ ዓሚ መጀመርያ ንሕና ናብ
ዝኾነ ይኹን ሚሳይል ወይ ድሮን ናብ UAE ገጽና ኣይተኮስናን we denied the UAE Minister of Defense report ስለዚ ሚኒስትር ምክልኻል ናይ UAE ሚሳይላት ተተኩስን ኢሉ ዝዛረበ ዘሎ ነጽግና ያለና ካልኣይ the UAE has become one of the main American and Zionist base ኢማራት ኣብ ዝዋን እዚ እቲ ቀንዲ መጋበርያ ናይ ጽዮናውያን ወይ ካብ ቤዝ ናይ ጽዮናውያን ኮይኑሎ ናይ ኣሜሪካ ናይ ጽዮናውያንን ኮይኑሎ and a nest for American and Zionists ከም ድማ ልክዕ ከምዚ መደበር ናይ ዚኦም ናይ እስራኤልን ናይ ኣሜሪካን ኮይኑሎ ይብልሎ ሳልሳይ if any action is taken from the soil of the UAE against Iran's islands ports or coasts we will give a crushing and regretful response ዝኾነ ይኹን ስጉምቲ ካብ መሬት ናይ ኢማራት ኣብ ደሴታት ናይ ኢራን ወደባት ናይ ኢራን ከምኡውን ገማግም ናይ ኢራን ዝኾነ ተጋጢሙ ኒ ኢማራት ሓማኽሽቲ ክንቀይራ ኢና ካብ ሕጂ ምንጋር አገዳሲዩ በመባል ይነግሩሎ so Iran didn't attack the UAE but if the UAE keeps hosting Americans it should watch out both of these are official statements released at the same time Iran didn't do it but next time it will ስለዚ እንታይ ዝበሃል ዘሎ ስለምንታይ ኢራን ከይሓረመት ኣብዚ ዋን እዚ ግደ ሓቂ ክንዛረብ ሚድያታት ናይ ምዕራባዊ ዓለም ተተኣምን ናይ ኢራን ድሕሪ ኢሎም መብዛሕትኡ ምዕራባዊ ዓለም ዘሎ ህዝቢ ናይ ኢራን ይዝእመን ይዝብል ዘሎ ምክንያቱ ኢራን ሓደ ውሑድ ግዜ ይዛረቡ ዘሎ ውሑድ ጽሑፍ ይወፅእ ካልኣይ ድማ ፕሩፍ ዘለዎን ጭብጢ ዘለዎን ገይሮም እዮም ይዛረቡ ዘሎ ስለዚ ነቲ ሓቂ ቀሲልካ ኣብ ግዜ ኩናት ሓቂ ከቢድ እንዲ ክትረኽቦ ግን መብዛሕትኡ ግዜ ንኢራን ከጸልምዋን ከካፍዋን ዳይና ንርኢ ዘለና እምበር ብትክክል ነቲ ኩነታት ዝገልጽ ኣብዚ ምዕራባዊ ዓለም ንርኢ ኣለና ሕጂ ስለምንታይ ዳ ኢማራት ነዚ ከም ዝተሓረመት ጌራ ትዛረብ ዘላ እንድሕር ኢልኩም ብዙሕ ምክንያታት ኣለዉ ሓደ ኩናት ክጅምር ትደልላ ኢማራት ስለምንታይ እስራኤል ኩናት ክጅምር ስለትደሊ ኣላ ስለምንታይ ኣሜሪካን ኣብቲ ኩናት ክትኣቱ እሞ ነቲ ኣብ ኢማራትን እስራኤልን ሓደ ዕላማ እዩ ዘለዎም ኢማራት ወይ ከዓ አቡዳቢን እስራኤልን ኣብ ኢራን ሬጂም ቼንጅ ክግበር ኣሎ ስርዓት ግድን ክቕየር ኣሎ ስርዓት ዘይተቐይሩ ኣይተዓወትናን ዝብል እምነት ኣሎ يعني actually ኣብዚ ሕጂ ተበፅሑ ዘሎ ናይ ምቅያም ደረጃ በፅሕካ ኢማራት ከም ሃገር ንኽትቅፅል ከቢድ እዩ እንድሕር በዚ ሕጂ ዘሎ ኩነታት ተወዲኡ ስለምንታይ ከምኡ ብለኩም ኣለኹ ኣብዚ ስምዑ ሓድሽ መምርሒ ኢራን ኣውፅያቶ ዘላ It's introduced a new mechanism for ships wishing to pass through the Strait of Hormuz. Now, under the system, vessels will receive an email from an address linked to the Persian Gulf Strait Authority, informing them of the latest transit regulations. To the Iranian capital, and speak to Al-Miqdad al-Ruhaili, standing by live for us from... Iran حدش أجابات حدش مسرح بتي وشمت حرموز نخت حلف كت جبر زلكا حدش مسرح تتعتات الله زد ما ملوك تصرفت بوتات كم زلوا نختاري قبل ما نزمت زلوا سيستمس بنا إيران فقط راي كابت بوتاتي من قصاص كجبر كم زغل نتي كفتر زغل مسرح لما مسالة زخود سيستم تتعتات الله Tehran. So what are the Iranians saying is this new body to manage the Strait of Hormuz? Well, indeed, yesterday we have hearing from Abbas Araqi, the foreign minister, on his meeting on the parliament, speaking about drafting a new mechanism for controlling this strategic choke point, this vital waterway, as well as a vital card and leverage for the Iranian. And right now we have received this message from Press TV, speaking about it, a local media is speaking about the new mechanism for exercising sovereignty over the Strait of Hormuz has been designed and implemented by Iran. Ships intending to transit the Strait of Hormuz receive an email and an email informing them of transit regulation over the Strait of Hormuz, and then adjust themselves to this framework and receive a transit permit. ሕጂ እንታይ እዮም ዝገብሩ ዘለዉ እቲ ኣብታ ልዕልቲ ጋዜጠኛ ዘሎ ትወሽመጥ ሕርሙዝ ነዚ ንዑ ድመስል እተን መራኽብ በዚ ክሓልፋ ዝኽእላ መጀመርያ ምስ ኢራን ይዘራረባ ኢሜይል ይወሃበ ይመፀን በቲ ኢሜይል ድማ እንታይ ከማልኣ ከም ዘለዋ ቀጥታት ንዑ የማልኣ ድሕሪኡ መምርሒ ይወሃበን ቀጥታ ድማ በቲ መምርሒ ተመልኪተን ድማ በቲ ኢራን ዝበለተን መንገዲ ክወፃ ይኽእላ ስለዚ እንታይ ማለት እዚ ብኸመይ መንገዲ ትሰግር
ኢንስትራክሽንስ ወይ ከዓ ትእዛዝን መምርሕን ይወሃበካ ነቲ መምርሒ ብትክክል ተተኸቲልካ ድማ ካብዚ ቦታ እዚ ክትወፅእ ትኽእል እዚ ድማ ሓድሽ ጨንፈር ናይ መንግስቲ ወይ እውን ሓድሽ መርሕነት ወይ እውን ሓድሽ ኦርጋናይዜሽን ፈጢሮም ኣለዉ ነዚ ማኔጅ ክገብረሎም ዝኽእል እሱ ድማ ተልእኾናቱ ነዚ መንገዲ እዚ ብኸመይ ብስሉጥ መንገዲ ብዝበለፀ መንገዲ ከተሳልጦ ትኽእል ግን ብናይ ኢራን ፍቓድን ትእዛዝን መስርሕ ናይ ኢራንን ተኸቲሉ ዝኸውን ጥራይ ማለት እዩ እዚ እውን እንተኾነ ዘለዎም ምልክትን ቁፅፅርን ዘረጋግፅ ከም ዝኾነ እዮም ዝነግሩ ዘለዉ ስለዚ ኣሜሪካ ምን እናበልካ ምጉሳም እዩ እንዳ ፎክስ ከንኺንታይ ይብሉ ኣለዉ ነዚ ኩነታት እንታይ ክብልዎ እዮም The Foundation for Defense of Democracy. All right, this is just breaking about the pause on Operation Freedom. We can only speculate that the Iranians called the White House urgently and said, you know, we can't have it. We can't be embarrassed like this as these ships sail out of the strait we promised we controlled. So we got a better deal. Here's the counteroffer. And the president must have seen that and said, you know, as a gesture of goodwill. ሰብ ተወደግ ሳክል ንዛዕባ ሕሳብ ወፍሪ እንታይ ይብሉ ኣለዉ በቃ ክልተ መራኽብ ምስ ኣውፃእናሲ ኢራን እናነብዑ በቃ ተዳሂሎም ደው ኢሎም ና ፕሬዚደንት ደው ኢሎም በጃኻ ብከምዚ ደረጃ እንዶ ይተዋርደና በጃኻ ብከምዛ ይተዋርደና ነቲ ወሽመጥ ሕርሙዝ ዓፂና ኢና በልና እንተኸፊትካዮሲ ክንዋረድ ኢና ንሕና ስለዚ በጃኻ ካልእ መንገዲ ግበር በቃ ሓድሽ ሓሳብ ከነቕርበልካ ምሳና ተዘራረብ ኢሎም ሞስቲ ፕሬዚደንት ድማ ደንጋፅ ስለ ዝኾነ ሕራይ ኢልዎም መራሕቶም ቀቲልዎም ዘይለመኑሲ ወሽመጥ ሕርሙዝ ከፊትዎ ኢሎምሲ ወይ እውን ክሕልፍ መፅኡ ኢሎምሲ ክልምንዎ ኢሎ ዲዳ ሓስብ ዘሎ ኣቤት ውርደት ግን ተምሃሩ ክትስዓር ከለካ እንታይ ዓይነት ሸው ከተዳሉ ትኽእል ነቲ ስዕረትካ ብኸመይ ከተፀባብቆ ክትፍትን ትኽእል ንርኢ ኣለና ስለዚ ዘገርም ኩነታት ኢና ንርኢ ዘለና ጀስት መስሓቂ እዩ ግን መስሓቂ We'll pause it and see where it goes. Is that how you read it? Yeah, I do. And the only thing I have some skepticism about, Jesse, is I don't think they're going to come back and say, okay, here's a deal that meets the conditions the president has set. No nuclear weapons for us, no way. And we understand that the Strait of Hormuz is an international waterway. It's not some Saudi property that's part of our regime. I think don't forget, the one place they have always been able to beat Americans in the past is in negotiations. So they think if I can get back to negotiations anyway, then we can win. So we'll see what happens with this, but I'm ብሓፈሻ ከም ትሪእዎም ዘለኹም እዛ ኩላ ኣብ ልብኻ መንፋሕን ተሃዲድን ዝነበረት ኣብ ባይታ ምስከደ ወላ ሓንቲ ፍረ ዘይብሎም መራሕዮም ዶናልድ ትራምፕ ድማ ኣዝሊቑ ተመጃሊሑ ወፂኡ ስለ ዘሎ ብዘረባ ገይሮም ነቲ ዓወት ልክዕ ከምቲ ካልኣይ ኩነት ዓለም ኣብ ካልኣይ ኩነት ዓለም ብዛዕባ ካልኣይ ኩነት ዓለም ክዝክሩ ከለኹም ዝበዝሐ ሰብ እንታይ ዝርዶ ኣሜሪካ ከም ዝወደአቶ እዩ ዝዛረብ ስለምንታይ ብሆሊውድ ፊልምታት ገይሮም ከምኡ ገይሮም እዮም ኣብ ርእሲ ሰበይት እዮም ካልኣይ ኩነት ዓለም እቲ ዝዓበየ ክፋል ራሽያ የስዕራቶ ሕብረት ሶቪየት የስዕራቶ እዚኣ ክትርዳእኩም ክትክል ኣለዋ እቲ ዝዓበየ መስዋእቲ ዝኸፈለት እቲ ዝዓበየ ስዕረት ናይ ሂትለር ብሕብረት ሶቪየት እዩ ኣጋጢሙ ኣሜሪካ ሸበድበድ ናበለ ዝኣተወት ድማ ሕብረት ሶቪየት ንሂትለር ትስዕሮ ስለ ዝነበረት ብሙሉእ ሂትለር ሒዝዎ ዝነበረ ሕብረት ሶቪየትን ክቋፀሮ ስለ ዝኽእል ዝነበረ ንዑ ንምድሓን እናተጓየዩ ኣትዮም እዮም ዝበሃል ኣሜሪካ ኣየበርከቱ ንብል ኣለና እቲ ዝዓበየ ስራሕ ግን ካርታታት ኣሎ ከይድኩም ረይዎ ካልእ ግዜ ክረይኩም ሕብረት ሶቪየት እያ ጌራቶ ኖርማል ተራ ሰብ ክትሓቱ ከለካ ግን ብፍላይ ኣብ ኤሮጳ ካልኣይ ኩነት ዓለም ኣሜሪካ መፅያ ከም ዘድሓነቶም ጥራይ እዮም ዝፈልጡ ምክንያቱ ነቲ ታሪኮም ብዝንቡዕ ስለ ዝመሃርዎም ኣብ ጃፓን ከምኡ so it's always ከመይ ጌርካ ንስዕረትካ ናብ ዓወት ተምስሎ ከመይ ጌርካ ኣብ ባይታ ተስዒርካ ከለካ ኣብ ሚድያ ኣብ ባይታ ዘጋጠመ ኣገዳሲ ይኮነን ሚድያ ይቀንዲ ኣገዳሲ that's why ድማ ተራ ናይ ሚድያ ዝንዕቁ ሰባት ኣሎ ዘይርዶም ሰባት ኣብ ባይታ ተሳዒርካ ከለካ ኣብ ሚድያ ከም ዝሰዓርካ ጌርካ ታሪክ ክትፅሕፍ ትኽእል ኢኻ ኣሜሪካ ብዙሕ ግዜ ከም ትገብር ኣብ ባይታ ብዙሕ ግዜ ትሰዓር እያ ብሚድያ ግን ከም ዝሰዓሩን ከም ዝተዓወቱን ገይሮም እዮም ዝወፁ ስለዚ ሚድያ ክሳዕ ክንደይ ሓይሊ ኣለዎ ሰብ ኣብ ሚድያ ዝሰምዖ እምበር ኣብ ባይታ ዘሎ ከዩ ይርዮን እዩ ከም መሰኻኽሮ ይፍትን እዩ ስለዚ ሚድያ ኣዝዩ ኣገዳሲ ሰፖርት ሚድያ ንሕና እውን ዛንታና ንቕድሚት ክመፅእ ትኮይኑ ሚድያታት ናትና ሓያል ንክኸውን ክንሕግዝ ክንክእል ኣለና ኣብ ባይታ ምዕዋት ጥራይ ኣብ ባይታ ስራሕ ጥራይ እኹል ኣይኮነን በይኑ ኣብዛ ነብረላ ዘለና ዓለም ማዕረ ማዕረቲ ባይታ ኣብ ሚድያ ድማ ዕዉታትን ሓያላትን ክንከውን ክንክእል ኣለና ዝኾነ ካብ ኣሜሪካ ኣዝዩ ብዙሕ ትምህርቲ ኢኻ ክትወስድ ትኽእል ኣብ ዓድኻ ኻ ክትጥቀመሉ ዘለካ ማለት እዩ I'm skeptical that they're going to offer anything reasonable. ብዝኾነ ነቲ ዝብልዎ ዘለዉ ዝኣምኖም ሰብ የለን ኣብ ኣሜሪካ ዴሞክራት ዝብልዎ ዘሎ ስሙ The total fatalities in the region estimated at over 6,500.
Would you call this a skirmish? No, I would call it what Trump called it just yesterday, which is a war. And the idea that they're trying to get around the War Powers Act and skate out of their 60-day requirement to come to Congress for permission to continue this. Of course, the war is illegal from the very beginning because they started a war without coming to Congress. But the fact that they're trying to get around that now by calling this a skirmish is a joke. Well, Pete Hegseth, obviously the defense secretary said... ናይ ዴሞክራትስ ፖለቲከኛ ዝብሎ ዘሎ ነቲ ኩናት ከይብልዎ ስኪርምሽ ወይ ከዓ ኣድቬንቸር ወይ ከዓ ተፈላለየ ሽማሽማት ንሃብዮም ዝኸዱ ዘሎ ምክንያቱ ኩናት ክትብሎ እንድሕር ኮንካ መጀመርያ ብፍቃድ ናይ ኮንግረስ ክጅምሮ ነይርካ እንተደይ ገበርካ ድማ ኣብ 3 መዓልቲ ናይቲ ኩናት መፂኻ ኣብ ኮንግረስ ተዘራሪብካ ፍቃድ ናይ ኮንግረስ ክትወስድ ክትክል ኣለካ ኩናት ክቅፅል ኣይቅፅልን እንተኾነ ነዚ እውን ክገብር ስለ ዘይደሊ ዘሎ ዶናልድ ትራምፕ ኣሽማትና ቀየረ ምክንያትና ቀየረ ተፈላለየ ብልሕታት እናተጠቀመ ዝገብሮ ዘሎ ኩነታት ንርኢ ኣለና ነቲ ሕጊ ኣማዚዝካ ንምኻድ ዝግበር ዘሎ እዩ ገጢምና ካለና ካብሉ Once again this morning that the administration considers the 60-day clock on the War Powers resolution paused because of the ceasefire. Is there anything in the latest developments that you think would disabuse someone of that notion? So 2 U.S. destroyers try to go through the strait. They get attacked by multiple Iranian missiles, drones, and small boats. A convoy of helicopters accompanying the destroyers take out at least 6 or 7 Iranian boats. And that's called a ceasefire? That's what he means when he says the ceasefire is holding? I mean, the Secretary of Defense is a total joke. But what he's saying to the American public is just a bunch of lies. And that's not helpful. It's not helpful to መንከራቅረብ ከያትዎም ዘሎ እጅ እንታዮም ትገብሩ ዘለው እዚ ለንቀነ ወሪድዎም ዘሎ መጥቃዕቲ እዛ ሓጃብ ቅድሚ ድሬኩም ፀናሕኩም መራኽብ ናቶም ተሓሪሞም ነታ ፕሮጀክት ፍሪደም ዝበልዎ ታ ፍሪደም እውን ንኩናት ከይተስምዕ ተባሂላ ዝተባህለት እንድያ ዲስትሮየርስ ናይ ኣሜሪካ ብሚሳይላት ብክሩዝ ሚሳይል ናይ ኢራን ተሓሪሞም ንሳቶም ድማ ተኩሶም 6 ጀላበቀቲ ሓሪምና እናበሉ ከለው እዚ ኩሉ ምልውዋጥ ናይ ሚሳይላትን ናይ ድሮናትን ተኻይዱ ከሎሲ ምቁራት ናይ ተኽሲ ይቅፅል ኣሎ ክብሉና ክፍትኑ ከሎ እምበር ጥዕና ዘለዎም እዮም ንባዕሎም ጥዕና ዘለዎም ኣይኮነን ጥዕና ዘይብል መራሒ ናይ ምክልኻል ከም ዘሎ ፈሊጥና ኣለና ፒት ሄግስ ማለት እዩ ከምኡ ድማ እቲ መንግስቲ ናይ ዶናልድ ትራምፕ ንምንታይ ኣብ ብሕጊ ካብ ሕጊ ሃዲሙ ሕጊ እናሽክዕ ክኸይድ ይፍትን ከም ዘሎ እዮም ዝዛረቡ ዘለው ኣጋይን ኩሉ እጅ ዝዝረብ ዘሎ ድሕሪ ዝተወሰነ ኣዋርሕ ኣብ ምርጫ ዶናልድ ትራምፕ ተተሳዒሩ ብሙሉ እዚ ከም ክሲ ገበናት ኮይኑ ኣብ ቤት ፍርዲ ክመፅእ ምክንያቱ እቶም ካልኦት ፓርቲ ድሕሪ ዝለዓለ ድምፂ ሒዞም ንዶናልድ ትራምፕ ከመጅንንዎ እዮም ክፍትኑ ከመጅንንዎ ክሲ ድሕሪ ክሲ ድሕሪ ክሲ ድሕሪ ክሲ ድሕሪ ክሲ ክገብርሉ እዮም ስለምንታይ እዩ ክዕወት ኣይዕወትን እቲ ክሲ ብዘየገድስ በቲ ክሲ ጥራይ ከም ዘይሰርሕ ገብርዎ እዮም ቀፃላ ቤት ፍርዲ ከም ዝውዕል ክገብርዎ እዮም ወይ ብጉዳይ ናይ ቤት ፍርዲ ምስ ጠበቃታትን ጥራይ ክዛረብ ከም ዝነብር ገብርዎ እዮም ካልእ ስራሕ ክሰርሕ ከም ዘይክእል እዚ ድማ ስትራቴጂ ከምኡ ክገብሩካ ይኽእሉ እዮም ከምኡ ከይገብሩካ እንተደሊኻ ገበን ክትፍፅም የብልካን ወይ እውን ናብ ገበን ዝፅጋዕ ነገራት ክትገብር የብልካን በዚ ሕጂ ዝብሎ ዘሎ ክስዕርዎ ይኹን ይኽእል ገበነኛ ገይሮም እውን ክዕወትሉ ይኽእሉ እዮም ምክንያቱ ናይ ገበን ምልክታት ብዙሕ ኣለዎ ሰብ ግልፂ ዝኾነ ገበናት ኣሎ ዋላ እኳ መንጎ መንጎ ይፃወት እንተሎ ብዝኾነ እቲ ጉዳይ ኣብ ቤት ፍርዲ ጥራይ ክውስኖ ዝኽእል ብዙሕ ጉዳያት ስለ ዘሎ ዴሞክራትስ ተመፂኦም the guy is gonna have a nightmare ይብሉ ናይ ብሓቂ ከቢድ ዝኾነ ብድሆ ኣብ ቅድሚኡ ከጋጥሞ ከም ዝኽእል እዮም ዝነግሩ ዘለው ዘገርም ኢና ንርኢ ዘለና ንሕና ነቲ ምግራምካ ዘወድእ እንዴት ኩነታት ግን ስኢልካ ምስማዕ እዩ extremely good chance that Iran is going to respond, and then this will mean if they hit just one ship, one U.S. vessel, I don't mean the South Korean, I don't mean the UAE. If they hit a U.S. vessel here, that is probably going to trigger what you were hearing Secretary Haig says with all of that other force, the spiral then of escalation. And that's really what we're on the precipice of here this week. It's I'm sorry to say that this is what the escalation trap looks like. It's not, folks, linear. So a lot of people think that it should be happening day by day and just simply progressing day by day. History, we need to understand, we're watching history in motion now, and when we read about history in the past events, that kind of smooths out the lumpiness of history. That's true. History is lumpier, and that's why it feels lumpy, not linear. But the truth is, when we write about these events, it's going to seem pretty linear. Yeah. ናይ ብሓቂ ታሪክ ኣብ ቅድሚ ዓይንኹም ክፍፀም ታሪክ ኢኹም ትሪኡ ዘለኹም ኢሉ ከምዚ ነገራት መብዛሕትኡ ግዜ ኣብ መፅሓፍቲ ክነንብቦ ከለና ካብ ሓደ ገፅ ናብ ካልእ ገፅ ክንሰግድ ከለና ሓደ ድሕሪ ሓደ ኣብ ሓደ መዓልታት ዝፍፀም ገይሩ ዝስማዓካ
نابنت كالاي ورار شالتاي ورار رابعاي ورار حمشاي ورار شاتشاي ورار كتبل كلها بتمصحف كتب بخلها قص ناغن صلقا تلتخيز يلها اب حصير غزي زغاطم يመስለካ ግን ነብሕ ዋናት ይዘላ መንጎ አዋርሕ ዓመታት አሎ ስለዚህ ነገራት ከጋጥሙ ከሎ ሓደ ድሕሪ ሓደ ልግብ ኢሉ ይኮነ ዘጋጥም ኣብ መንጎ ጋፍ አሎ ጽንሂ ዘጋጥም ብዙሕ ነገራት አለ መንጎ ስለዚህ እቲ ኤስካሌሽን ትራፕ ዝበሃል አሜሪካ ኣብ መፈንጠራ ተያያዘላ እቲ መፈንጠራ ድማ ዝገበረት ተገበረት አሜሪካ ከቢድ ይኮና ይዝብል ዘሎ ስለምታይ መጀመሪያ ዝወሰድዎ ስጉምቲ ለውጥ ስለደየምፀ እታ መጀመሪያ ዝገበርዋ መጥቃዕቲ تزبرت متقعت ገይሮም እቲ ዝደልዩ ዓወት ስለ ዘይረኸቡ ድሕሪኡ ታቡን ላዕሊ ገይሮም ነቲ ኤስካሌሽን ዶሚኔት ክገብርዎ ይክእሉን እዮም ነቲ ኩናት ክዕብልልዎ ይክእሉን እዮም እቲ ዝግበር ዝኽእል ገይሮሞ ውፅኢት ኣይምፀን ታቡን ድሓር ኢራን እያ ፀብለልትነት ዘለዋ ኢሉ ምክንያቱ ኢራን ነቲ ዝኸበደ መጥቃዕቲ ናይ ኣሜሪካ ስለዘይቀተላ ስለዘይብጠቃን ስለዘየፍረሳ ካብን ድሓር ካብን ላዕሊ ገብርዎ ዝኽእሉ የለን መራሕቶም ቀይሮም እዮም መንገዲ ቀይሮም እዮም ሕጂ ወላ መራሕቲ ተቐተልካ ተፈቲኒ ትመስርሕ ፍሉይ ነገር ኣይኮነን ማለት እዩ ስለዚህ አሜሪካ ክትገብረ ትኽእል ነገር ውሑድ ይሕጂ ኢራን ክትገብረ ትኽእል ግን ኣዝዩ ብዙሕ እዩ ዳትስ ዋይ ድማ ኢራን ዝለዓለ ፀብለልትነትን ሌቨሬጅን ዘለዋ ካብ መዓልቲ ናብ መዓልቲ ክኸይድ ከሎ ድማ ዶናልድ ትራምፕ ኣብታ ኢራን ዘዳለውሉ ጉድጓድ እዩ ዝኣቱ ዘሎ እዮም ዝብሉ ዘሎ ከምኡ ዝብል ፕሮፌሰር ፔፐር ኢራናውያን ንዶናልድ ትራምፕ ብምውጋእ ኣይኮነን ክስዕርዎ ብዘይ ምውጋኦም ብዘይ ምስዓሮም ጥራዮም ክስዕርዎ ኢሉ ዶናልድ ትራምፕ ካብዚያ ጉዳይ እዚኣ ቀልጢፍ እንተደይ ወፂኡ ነፍሲ ወከፍ ዝሓለፈት ደቂቕ ሰዓት መዓልቲ ንዶናልድ ትራምፕ ጉድጓዱ እዩ ዝኹዕት ዘሎ ምክንያቱ ትዝሓመቐ ትዝኸፈ ስዕረት ብኢራን ኣይኮነን ከጋጥሞ ብፖለቲካ ናይ ዓዲ ከጋጥሞ ኢሉ ኣዝዩ ከም ዝዋረድ ክገብርዎ እዮም ስለዚ መዋፅኦ ከም ዘይብሉ ክገብርዎ እዮም ሕማቕ ኣወፃፅኣ ድሕሪ ወፂኡ ድማ ሕጂ ይብላ ኣሎ ከምዛ ንሪኣ ዘለና ንኢማራት ወሪሮም ክሕዝዋ ክእሉ እዮም ድሮ የጠንቅቕ ኣለዉ እዮም ንኢማራት ክወርዋ ከም ዝኽእሉ ኢማራት ድማ ባዕላ ኣብቲ ጉድጓድ ኣትያትሎም ኣላ ኣብቲ ሸረኽናቶም ቤላ ጌራት እያ ኣላ ስለዚ ኢራን ብዙሕ ክሳራታት ወሪድዎም ኣሎ ኣሜሪካ ኣይንኸፍለኩም ኢና ዋላ ሓንቲ ከይገበርና ሃዲምና ክንወፂና ባዕልኩም ትፈልጡ ናይ 20 ዓመት ድሕሪት መሊስናኩም ኢና እንድሕሪ ኢሎም ካሕሳክቦም ተዘይደልዮም ከይዶም ንኢማራት ክወርዋ ክእሉ እዮም ወሪዱ ደን ካብ ኢማራት ክንከሓሲና ክብሉ ክእሉ እዮም so this is going to be very very tricky ናብ ብዙሕ መንገዲ ክትርጎም ዝኽእል ኩናት ከም ዝኾነ ብተደጋጋሚ ፕሮፌሰር ፔፐር ነጊሩ ኣሎ ስርዓት ክቕይሩ ክእሉ እዮም ቀንዲ ታርጌት ዘለዋ ድማ ባሕሬንን ኢማራትን እዮም ኣብ ክልቲኦም ስርዓት ክቕይሩ ክእሉ ወላ ክወርወን እውን ይኽእሉ ኣብ ባሕሬን ንእሽተይ ስጉምቲ ዘድልዮም ሸዓይት ህዝቢ ኦልሬዲ ተዳልዩ ዘሎ እዩ ድሮ ሰላማዊ ሰልፊ ይገብር ኣሎ ዓባቢሶም ሒዞሞ ስለ ዘሎ እምበር ስለዚ ንእሽተይ ቅላዕ ኣብ ኢራን ስርዓት ኣብ ባሕሬን መንግስቲ ተቐይሩሎ እቲ ንጉስ ድማ ቦርሱ ጠርኒፉ ዘሎ እዩ ሽግር ክመፅኦም ዝኽእል ይፈልጥ እዩ ስለዚ ክሃድማ ይፍለጥ ኣብ ኢማራት ድማ ከምዛ ትሪእዎ ዘለኹም ድሮ ኣብ ውሽጦም ሓጎፅጎፅ ከም ዘሎ እዩ ዝንገር ዘሎ ኣብ መንጎቲ ሻርጃ ዝበሃል ዱባይን ኣቡዳቢን ንባዕለን ኣይተሰማምዑን ኣለዉ ዝበሃል ብዙሕ ዘረባ ኣሎ ስለዚ ንዑ ተጠቒምካ እንታይ ክገብሩ ክእሉ ኢማራት ኣብ ልዕሊ ድማ ስዑድያ ዑማን ክልቲኦም ምስ ኢማራት ፅቡቕ የለውን ብፍላይ ዑማን ምስ ኢራን ፅቡቕ ዝምድና ከም ዘለዎም ምርድዳእ ከም ዘለዎ ድሕሪ መጋረጃ ይዝረብ እዩ ነቲ ኢማራት ዝበሃል ድማ ኩሉ እቲ ኣብቲ ከባቢ ዘሎ ፀሊእዎ ኣሎ ስለዚ ንከትሕነ ኢሉ ዝጎየ ኣካል የለም ጀካ እስራኤል it's going to be very very tricky كبد زبالة كداي كون كم زغليهم زنقول زلوا it is what it is كم تريوا زلهم أنا بحق زقرر من عند دلنا 8th of April, so just shy of a month ago, there was one drone that set a large fire at the Fujairah Petroleum Industries zone, which had also wounded 3 people there, 3 Indian nationals, and that caused a huge concern because there was a large fire, smoke billowing out of this sector, which is essentially an energy site. And clearly Iran decided to go on the offensive yesterday and target that specific site. We'd also it says it has come under fire. بحبش كم تري وزلهم أتي إمارات قليو تحريمة كي تحريمة تبلا لاب قليو دما تحريمة يزبالزلو زيادة ميديا إسرائيل دما بزح بزعبا يزعربالو السو النفسو زخالة ملغت زم حلال فالكاي مهنياتو ميديا إسرائيل كينات كجمرو لهم يهم زلي زلو دونالد ترامب أب كينات بزي متاو أزيوم يوم تقطعهم زلو قمتك بكم يعني حانت قمتك بكم يعني لنكنه بزعبا دونالد ترامب قال رسح مستير كوتسي قال مستير كوتسي كابتاي بستين فايل قال كوتسي سلمتاي أبزاب كينات كأتو يفرس لزلو يعبس لزلو إسرائيل بفنجا كما يجرون كم زجدوا وخطر يوم بقى زينا دونالد ترامب مس حنتك على عادي بس كم زيا كم زدك أساس جبرة عندي حبي أما زلوا يزغون أيوة علونا يبلني كله خجبر زخل سبي قال مستير كوتسي
እቲ ምስጢር ድማ መሊሱ ንዶናልድ ትራምፕ ናብቲ ሕማቕ ስጉምቲ ዝፈርሆ ደሎ ከም ዝኣቱ መፈራርሒ ክገብርሉ እዮም እምብመ ምስ በለ ንእሽተ የውፁ ንዑ ምስ ራእየ ድማ ሕራ ይብል ማለት በቃ ከምዚ ተጨውዩ ዘሎ ሰብ ናይ ሆሊውድ ፊልም ትሪዮ እናቆንጠው ተዛረብዎ ከምኡ ኩነታት ክንርኢ ንኽእል ኢና እዮም ዝብሉ ዘለዉ ስለዚ ብሓፈሻ ናይ ኢማራት ናብ ኩናት ንኽትኣቱ ዝግበር ዘሎ ፃዕሪ ፍልይ ዝበለ እዩ ኢማራትን እስራኤልን ኩናት ንኽጅምር ዝገብርዎ ዘለዉ ፃዕሪ ማለት እዩ Well, it's a great question. It looks like Iran is really it's not Israel, and it's not the United States. But do Israel or the United States have some sort of a responsibility to respond against Iran for these attacks on their ally? Well, it's a great question. It looks like Iran is really testing that muscle, and I think it's a major escalation, obviously, and it's kind of pushing President Trump and the Israelis to kind of make that decision going after their ally. Sherry, we have a problem with your microphone. We're going to get some technicians here and fix that to have you finish your answer. But I'll come back to you, Believe, then in the meantime, as we wait for this. It was just last week that Financial Times... እንታይ እዮም ዝብሉ ዘለዉ ሓንቲ መሓዛና መሻርክትና ተሓሪማ ኣላ ንፈልጥ ኣለና ሕጂ እዛ መሓዛና ተሓሪማቶ ዘላ ኢማራት ተሓሪማ ከላሲ ኣሜሪካን እስራኤልን ስቕ ኢለን ድየን ክርያ ስጉምቲ ክወስዳ ይክእላን እየ ማለት ድዩ ዝኾነ ነገር ከይተገብረ ስቕ ኢልካ ክረአይ ድዩ ገለገለ እያ ትብሎ ዘላ ንሳቶም ድማ ንኣሜሪካን እስራኤልን ይፈታትንዎም ከም ዘለውን እቲ ፈተና ድማ ይካየድ ከም ዘለውን ትዕግስትናትና ይፈታትንዎ ኣለዎ ስጉምቲ ክውሰድ ከም ዝኽእል ገለ እዮም ዝዛረቡ ዘለዉ ብሓፈሻ እንታይ ኢና ንርኢ ዘለና they are pushing ንኩናት ማራዮም ዝደፋፍኡ ዘለዉ ኩናት ክመፆም ይደልዩ ኣለዉ እቲ ኩናት ድማ ከምዚ ንሪኦ ዘለና ምምፁ ይክተርፍኒ ቢካዝ at the end of the day ነቲ ኩናት እንድሕር ደሊኻዮ ኩናት መዋፅኦ ጥራይ ኢልካ ተኣምን ድሕሪ ኮንካ ክትረኽቦ ኢኻ ማለት እዩ ኩናት ዘይተርፍ እዩ በዚ ንሪኦ ዘለና መንገዲ ኢራን ድማ ዝበለፀ ካርድ ከም ዘለዎም እዮም ዝኣምኑ See, you have mentioned the fire on Forage in the port in the UAE. It was caused by a drone attack, actually, and not a cruise missile. A cruise missile can be intercepted by the Patriot air defense system, for example, and that's also in addition to the Iron Dome that has been sent, again, according to the reports, to the UAE in the beginning of the war. One advisor to the UAE presidency said that we will not forget this gift from Israel, meaning that they confirmed that actually Israel has sent ብሓፈሻ ከም ትሪእዎ ዘለኹም ትግበር ዝተገበረ መጥቃዕቲ ዝወረደ መጥቃዕቲ ብድሮናት ከም ዝኾነ እተን ሻሂድ ዝበሃላ ድሮናት እተን ዝኸፍኣ እዮም ኮይነን ዘለዋ ምክንያቱ እቲ ናይ ኣሜሪካ ኣይሮንዶም በሎ ወላ ዴቪድ ስሊንግ በሎ ወላ ኩሉ እቲ ዘለዎም ቴክኖሎጂታት ነተን ድሮናት ናይ ኢራን ክቋፀረን ኣይክእልን እዩ ስለምንታይ ቀስ ኢለን ስለ ዝኸዳ መብዛሕትኡ እቲ ኤር ዲፈንስ ሲስተም ድማ ንቁልጡፍ ነገር ጥራይ ድሕዝ እጂ ክሩዝ ሚሳይል ኣዝዩ ብርቱዕን ቁልጡፍን ትሒቱ ዝኸይድን እዩ ንዑ ግን ክከላኸልዎ ይኽእሉ እዮም ዝብሉ ዘለዉ ኣይሮንዶም እስራኤል ንኢማራት ሂባቶ ዘላ ማለት እዩ እንተኾነ ነቲ ካልእ ነዚ ቀስ ኢሉ ዝኸይድ ካብቲ ናቶም ቁፅፅር ወፃኢ ዝኾነ ድሮናት ናይ ኢራን ግን ከምቲ ዝደለ ክቋፀርዎ ይክእሉን እዮም ነቲ ካብቲ ናይ ዕፅዋ ናይ ኢራን ወፃኢ ሓቢኦም ዝሸጥዎ ዝነበሩ ነዳደ ድማ ወሊዖም ገዲፎሞ እዩ ዝብለና ዘሎ ስለዚ ከም ትሪእዎ ዘለኹም ኢማራት ኩሉ ነገራ ናብ እስራኤል ተፀጊዓ ክትከይድ ትፍትን ኣላ እስራኤል መፅያ ከተጥሕኖም ድያ ወላ እስራኤል በጃ ጌራቶም እያ ክትከይድ ንግዜ ዝግደፍ ኮይኑ ብሓፈሻ ከም ንሪኦ ዘለና ኣብ መንጎ እስራኤልን ኢማራትን ዕሙቕ ዝበለ ብፍላይ ዱባይ ወሪድዋ ዘሎ ሓድሽ ኣርቲክል ወፂኡ ዘሎ እንተሪኢኹሞ ናይ ብሓቂ ዘተሓሳስብ እዩ ዱባይ ናይ ብሓቂ ዘተሓሳስብ ደረጃ በፂሓ ከም ዘላን ጠቕላላ እቲ ቁጠባ እናተረመሰ ይኸይድ ከም ዘሎ ድሕሪ 67 መዓልቲ ብዘይ ቱሪዝም ብሕጂ ድማ ንክንደይ ክቕፅል እዩ ዘይተፈልጠ I think እቲ ክፅመምዎ ዝኽእሉ ዝነበሩ ኩላቶም ወጊፎም እዮም ሕጂ ዘለካ ነገር ተፀሚምካ ክትከይድ ዝፍተን ዝነበረ ክፅመም ዝኽእል የለን ሕጂ እቲ ክሳራታት ኣዝዩ እናዓበየ ዝኸይድ ዘሎ ካልኣይ ድማ ሓደ ነገር ንሓፂር ግዜ እንተኸልኪሎምካ ከተብሎ ትኽእል ኢኻ ንነዊሕ እንድሕር ኮይኑ ግን ትርስዖ ኢኻ ከማ ካልእ መንገዲ ኢኻ ክደሊ ስለዚ ወላ እኳ ብዙሕ ምቅያራት ክገብሩ እንተኾኑ እንድሕር ኩናት ጠጠው ኢሉ መፍትሒታት ተረኺቡ ስቲል ሰሓብነት ክህልዎም እዩ ስለምንታይ ምስኦም ዝወዳደር ፖሊሲ ዝገብር ሃገር የለን I'm just telling you ካልእ ማለት ኣብ ቢዝነስ ዘለና ጥራይና ንፈልጦ ነዛ ቢዝነስ ዘሎ ሰብ ይፈልጦ እዩ let's say ኣነ ትካል ናተይ ካብ ዱባይ ናብ ካልእ ከጉዕዞ ደልየ ናበይ ከጉዕዞ ስዑድያ እቲ ፕሮሰስ ናይቲ ካምፓኒ ክሬት ንክትገብር ኣዝዩ ድሑር እዩ ዘሎ ምስቲ ናይ ኢማራት ኣይወዳደር ናይ ኢማራት ኣብዚኣ ኣብ ስዊዘርላንድ ኮንካ ኣብ ኣሜሪካ ኮንካ ክትገብሮ ትኽእል ኢኻ they are so advanced ኣብቲ ፕሮሰስስ ናቶ ስለዚ እቲ ዖማን ድዩ ወላ ቀጠር ይሓይሽካ እውን ኣብኡ ግን ቀጠር ናቱ ረቑሓይታት ናቱ
ንሳቶም ዝቕበልዎ ትካላትን ከምቲ ናይ ዱባይ ዝቕበልዎ ትካላትን ይፈላለዩ ብሓፈሻ እንታይ ማለት ኣብዚ ገይን እዚ እዚኻ ተዓፃፃፊ ተወዳዳሪ ናብ ስዑድያ ሕጅስ ብዙሕ ምቅያራት ክገብር ተገበአ ምስ ዱባይ ክወዳደር ዘለ ተኮይኑ ይገብር ኣሎ እንዲ ግን ዝሕታለ ኣለዎ ከምቲ ናይ ዱባይ ፋስት ኣይኮኑን ፋስት ክትከውን ክትክል ኣለካ እዚ ዕድል እዚ ሕጂ ሃገራት ኣፍሪካ እውን ክጥቀማሉ ምተገበአ ባህላ ያኔ ለሰይ በዓል ግብፂ ናይ ወፃኢ ሸርፊ ደልዮም you have to be agile ፈጣን ክትከውን ኣለካ ነዚ ዕድላት ዝክጥቀመሉ በት most countries are not ነቲ ኩነታት ክጥቀሙሉ ኣይጓዩን እዮም by the way ብዙሕ ገንዘብ ካብ ዱባይ ናብ ጣልያን ናብ ሚላኖ ይመጻእ ኣሎ ይብሉ ምክንያቱ ጣልያን ናይ ታክስ ሓድሽ ኮድ ኣለዎም ነቶም ሚልዮነራትን ቢልዮነራትን 100,000 ጥራይ ዶላር ንዓመት ይኸፍሉ ድዕልዩ ካብ ደገ ዘምፅኡ ኣታዊታት ከም ድሌቶም ክኾኑ ይኽእሉ እዮም ስለዚ ብዙሓት ሃብታማት ናብ ሚላኖ ይመፅኦም ዘለዉ ናብ ጣልያን ይመፅኦም ዘለዉ ይንገር ካልኦት ግን of course በዓል ሲንጋፖር በዓል ስዊዘርላንድ ከም ኖርማል ስለ ዝኾነ እቲ ዓብ ገንዘብ ናብ ስዊዘርላንድ ድመፅእ ዘሎ ናብ ሲንጋፖር እዩ ዝኸይ ዘሎ እቲ ናሽቱ ትካላት ግን ቦታ ክደልዮም ድሕሪ ዱባይ ተጠቂላ ድማ ክምለሱሉ ዝኽእሉ ኣጋጣሚ እውን ኣሎ ይብላነ ናይ ሎም ኣርእስቲ ኣብዚ ክውድእ ክፍትነ ኣብ ዝቕፅል ድማ ብዝሰፍሐ መንገዲ ክበኩም እየ ላይክ ግበሩ ሸር ግበሩ